نلبونا سلام كبرات سمعتنا نازنا قاعة استمر زلكس لتوا مدام نبونا كنا انقدوكم تداينا لنا كسافت مدامنا كسعبنا بخبر نقدم عربي زمدب نقص عزي برهانة مس إيوبيت سكهانس بحبر بمخينا نايلوم تحسو زمدب بار إن جنكتنا بخمين سعرو بزبل عرس استدالو وقينو عبد منغو بموسيقى واحدنا قريبنا لكم علينا نقدم بالو ጭንቀት በኸመን ጽዕሮም ኣብ ሓጺር ይኹን ነዊሕ ግዜ ንጭንቀት ክትብድሆ ዝሕግዙ ዝተፈላለዩ ሜላታት ኣለዉ ጭንቀት ሓደ ግዜ ብሓቂ ኣድካሚ ኣሰልቻውን ኣሳርን ክኸውን ይኽእል እዩ ንመዓልቲ ኻውን ኣጸጋሚ ይገብሮ ይኹን እምበር ስምዒታት ዘይምርግጋእ ጭንቀትን ፍርሕን ቅልል ዝበለ ይኹን ዝኸበደ ክእለ ይኽእል እዩ ኣብታ ናይ ጭንቀት ወይ ናይ ዝኾነ ናይ ዘይምርግጋእ ስምዒት ስማዓካ ህሞት ንድሕሪት ተመሊስካ ነፍስኻ ናብ ዝያዳ ምቹእ ስምዒት ክትመልሳ እትኽእለሉ መገድታት ኣለዉ ማዕረማዕሪኡ ነቶም ብተረጋጋሚ ጭንቀት ዝስምዖም ነጸገም ንምፍታሕ ዝሕግዞም ንነዊሕ እዋን ዝጸንሕ መገድታት ኣለዉ ኣብ ነዊሕን ሓጺርን ግዜ ንዝስምዓካ ስምዒት ጭንቀት ንምንካይ ዝሕግዙ ብሳይንስ ተደገፉ ሜላታት ከነካፍለኩም ዝኸበርኩም ሰማዕትና حصير أجباب أفوز ጭንቀት ንጭንቀትካ ካብ ምርዳ ይጅምር
قداماي نجزا رأسنا كاب ጭንቀት ዝፈጥረልና ነገራት ነርሕቕ ጭንቀት መብዛሕትኡ ግዜ ብዛዕባ ሓደ ዝመጽእ ፍጻመ ኣዕናዊ ዝኾነ ሓሳባት ክመጽና እንከሎ እዩ ዝጅምር ንኣብነት ናብ ነፋሪት ኣብ ንድይበሉ እታ ነፋሪት ኣብ ሰማይ ከለና እንተተቃጸለት እንተወደቐት ክልቲኦም ፓይሎታት እንተሓመሙ ዝብል ሓሳባት ክመጽና ክእል እዚ ድማ ናብ ጭንቀት ከምራሕና ግድነት እዩ ከምዚ ዓይነት ሓሳባት ክመጽና እንከሎ ኣብ ርእስና መፍትሒ ሓሳባት ነፈልፍል እታ ነፋሪት ቅድሚ ምብጋሳ ብዙሕ መካኒካዊ ተፍቲሽ ከም ዝግበረላ ኩነታት ጥዕናቶም ፓይሎት ብጽቡቕ ሕክምናዊ ምርመራ ከም ዝሕልፍን ኣብ ነፋሪት ዘጋጥም ሓደጋ ኣዝዩ ውሕድ ምዃኑን ብምዝካር ካብቲ ጭንቀት ዝፈጥረልና ዘሎ ሓሳባት ብጭቡጥ ሓሳባት ክንረሕቕ ንኽእል ኢና ካልኣይ ነፍስኻ ኣርጋዕያ ኣእምሮኻ ብዛዕባ ኣብ መጻኢ ከጋጥመኒ ይኽእል ኢልካ እተሓስቦ ግናይ ነገራት ደጋጊሙ ከምጻልካ እንከሎ ትርግታ ልብኻ ክቕልጥፍን ትንፋስካ ክቋረጽ ክጅምር ግድን እዩ ንገለገለ ሰባት እውን ክሳብ ናብ ዕውለት ከብጽሖም ይኽእል እዩ ንዝግብረ መልሲ ንምድኻም ብሉጽ መገዲ ነቲ ኣብ ኣካላትና ኣንጻር እቲ ስርዓት መትኒ ጽልዋ ዘለዎ ፓራሲምፓቲክ ዝተባህለ መትኒ ዘንቀሳቕስ ምውስዋስ ኣካላት ምልማድ እዩ እዚ ከዓ ትርግታ ልብና ናብ ንቡር ንኽምለስ ከምኡውን ትንፋስና ስጡምን ስሩዕን ንክኸውን ብቕጽበት ይሕግዝ ጎንጎን እዚ ካብቲ ብክመጽእ ዝኽእል ጭንቀት በቲ ኣብ ጣኣኻ ዘሎ ምጽናይ ተመራጺ ይገብሮ ሓደ ካብቲ ብቐሊሉ ንዝመጽኣና ግዝያዊ ጭንቀት ክንገላገለሉ እንኽእል መንገዲ ንኣእምሮና ብኻልእ ነገር ምጽማድ እዩ ኣብ ከባቢና ካብ ዘለዉ 5 ክንሪኦም እንኽእል ነገራት ምዝርዛር 4 ኣብቲ እዋን ዝስምዓና ስምዒት ምዝርዛር 3 ንሰምዖም ዘለና ድምፂ ምጥቃስ 2 ንሽትቶ ዘለና ምስትብሃል 1 ነስተማቕሮ ዘለና ነገር ብምልላይን ን5 ህዋሳትና ኣብ ስራሕ ብምጽማድን ካብቲ ኣቐዲምና ስምዓና ጸንሐ ፍርሒ ከርግኣና ይኽእል ካልእ ሜላ ድማ ብእግርኻ ደው ብምባል ድንን ኢልካ ኣጻብዕቲ እግርኻ ብትንካፍ ምፍታን ኣጻብዕቲ እግርኻ ሒዝካውን 1 ደቂቕ ምጽናሕ እዚ ምምጣጥ ናይ መትንታት ኣካላት ሓሳብና ናብኡ ከም ዘተኩር ክገብሮ ይኽእል እዩ ሳልሳይ ትንፋስካ ምቁጽጻር እዩ እቲ ካልእ ንጭንቀትና ኣብ ዝሓፀረ ግዜ ከነህፈሉ እንኽእል ኣገባብ ትንፋስካ ምቁጽጻር እዩ ትንፋስና ንምቁጽጻር ኣብ ንገብሮ ልምምድ ዝተፈላለዩ ኣገባባት ኣለውና ሓደ ካብኦም ኣዕሚቕካ ምስትንፋስ እዩ እዚ ድማ ነቲ ኣብ ውሽጥና ተጨኒቑ ዝጸንሐ ዝተቓጸለ ኣየር ንደገ ብምውጻእ ዝሕሉ ወይ ሓድሽ ኣየር ናብ ውሽጢ ምስሓብ እዩ ራብዓይ ካብ ጭንቀትካ ዘህድኣካ ኣገባብ ኣለሊ ጭንቀትካ ብቐጻሊ ዝማሰካ እንተኾይኑ ወላ እውን ኣእምሮኻን ኣካላትካ ምስ ኣህዳእካዮ ተተመሊስካ ናብቲ ጭንቀትካ ተኣቱ እንተሃሊኻ ኣብ ሓደ ዓይነት ዓንኬል ናይ ጭንቀት ትመላለስ ከም ዘለኻ ይረዳእካ እዚ ከምዚ ዓይነት ተመላላሲ ጭንቀት ወላ እውን ናብ ዘይሕግዘካ እምነታት ክትኣቱ ክደፋፍኣካ ይኽእል እዩ ኣብ ኣእምሮኻ ሓቀኛ ፍታሕ ወይ ሃናፂ መደባት ክትፈጥር እንተዘይክኢልካ እዚ ልክዕ ከምቲ ኣብ ጭቃ ዝተሸኸለት መኪና እሞ መንኮርኮራ ንዓኣ ናብ ቅድሚት ከይደፈአ ኣብ ሓደ ቦታ ክንሸራተት እንከሎ ጌርካ ክምሰል ይከኣል ካብ ከምዚ ክትወጻሉ እትኽእል ኣገባብ ከዓ ካብ ሓደ ዓይነት ዓንኬል ጭንቀት ከውፃእካ ዝኽእል ኣገባብ ምንዳዩ እዚ ከዓ ነቲ ዘጨንቐካ ዘሎ ኣብ ምንላይ ዝፍልም ሓደ ሰባት ካብ ጭንቀት ንኽገላገሉ ናብ ካልእ ጭንቀት ዘስዕበሎም ከኣትዉ ይረኣዮም ንኣብነት ናብ መስተን ወልፊ ዘስዕቡ ነገራትን እዚ ግን ንጭንቀትካ ዘበርኽ እምበር ካብ ጭንቀትካ ትገላገለሉ ከም ዘይኮነ ኣስተብል ንኣብነት ስፖርት ምዝውታር ምሕንባስ ወይ ስፖርት ምዕዛብ ከምኡውን ፊልም ምዕዛብ መጽሓፍቲ ምንባብ ዝኣመሰሉ ኣገባባት ገለ ካብቶም ካብ ጭንቀትካ ኣውፂኦም ናብ ካልእ ዓለም ዝወስዱኻ ፍትዋት ኣብነታት እዮም
ዝኸበርኩም ሰማዕትና እዞም ክትካትሎም ጽናሕኩም ሓጺር ኣጋባ ፋወሳ ጭንቀት እዮም ነይሮም ድሕዛ ደርፊ ድማ ነዊሕ ኣጋባ ፋወሳ ጭንቀት ክነቕርበልኩም ኢና
نوح أجباب أفواوسا ጭንቀት ንጭንቀትካ ካብ ምርዳእ ይጅምር ቀዳማይ ንፍርሕና ንግጠሞም ካብቶም ጭንቀት ዝፈጥሩልና ኩነታት ክንረሕቕ ምድላይ ባህርያዊ እዩ ግን ኣብ ዝተናውሐ እዋን እዚ ንጭንቀትና ነዳዲ ዝውስኽ ከይከውን ምፍላጥ ኣገዳሲ እዩ ጭንቀት ካብ ዘስዕቡ ኩነታት ክንረሕቕ ከለና ኣብ ህይወትና ዕድላት ክንከስር ተኽእለሎም ንፍርሕና ፊት ንፊት ከይገጠምና ክንስዕሮ ምሕሳብ ወይ ምሕላን ልክዕና ብምድረ በዳ ከድና ዓሳ ክንገፍፍ ከም ምፍታን እዩ በንጸሩ ንፍርሕና ገጢምና ክንስዕሮ ምስ ዘይንኽእል ትጽቢት ጥሕሰት ክብሉ ክኢላታት ስነ ልቦና ገልጽዎ እንተኾነ ከይንሰዓሪልና ንፍርሕና ካብ ምግጣም ድሕራይ ንበል እዚ ምግባር ነቲ ኣሉታዊ ትጽቢትና ብምድኻም በብቕሩብ ንጭንቀት ከውሕድ ይኽእል እዩ እዚ ልክዕ ከምቲ ብማይ ዝሑል ንኽንሕጸብ ክንፈርሕ ንጸንሕ እሞ ሓሳብ ምስኣተናዮ ግን እንለምዶ ጌርና ክምሰል ይከኣል ካልኣይ ብቐጻሊ ኣካላዊ ምንቅስቓስ ምግባር ኣካላዊ ምንቅስቓስ ንኣካላትካ ጥራይ ዘይኮነ ንኣእምሮኻ እውን ጽቡቕ እዩ ምንቅስቓስ ኣካላት ስምዒት ከዕቢ ጭንቀት ከወግድ ከም ዝኽእል መጽናዕትታት ይሕብሩ ዝያዳ ኣካላዊ ምንቅስቓስ ዝገብሩ ሰባት እውን ንዓመታት ንባህርያዊ ስብእንኦም ረብሓታት ከርእዩ ይኽእሉ እዮም ብተወሳኺ መጽናዕትታት ከም ዝሕብርዎ ስሩዕ ምንቅስቓስ ኣካላት ናብ ሓደጋ ጭንቀት ካብ ምቅላዕ ክከላኸለልና ይኽእል እዩ ኣካላዊ ምንቅስቓስ ንምንታይ ካብ ጭንቀት ከም ዝገላገለና ብዙሓት ምኽንያታት ኣለዉ ንኣብነት ኣተኩሮ ምጥርናፍ ምምሕያሽን ምሕዝነትን ኣካላዊ ጥዕናን ዝኣመሰሉ ክግለጹ ዝኽእሉ እዮም እዚ ኸ ኣብ መንጎ ነቲ ብሰንኪ ድኹም ኩነታት ጥዕና ክስዕብ ዝኽእል ጭንቀት ዓነውነው ከብሎ ይኽእል ብዓቢኡ ኣካላዊ ምንቅስቓስ ምዝውታር ንርእሰ ተኣማንነትካ ስለ ዘበርኾ ንገጠምካዮ ክስዕረየ ዝብል መንፈስ የስተዓረልካ እዩ ወላ እውን ንጭንቀት ቡን ወይ ካፌን ዘለዎ ምስታይ ደኣ እንታይ ምስ ጭንቀት ዘተኣሳስር ኣለዎ ክንብል ንኽእል ኢና እንተኾነ ካፌን ጭንቀት ኣብ ምፍዋስ ዓብ ግደ እዩ ዘለዎ ብቐንዱ እቲ ኣብ ቡን ዝርከብ ካፌን ኣእምሮኣዊ ምንቕቓሕ ሓጋዚ ክኸውን ከሎ ብፍላይ ነቲ መብዛሕትኡ ግዜ ብስነ ኣካላዊ ኣገባብ ንምህዳእ ዘገልግል ኣዴኖሳይን ዝበሃል ናይ ሓንጎል ኬሚካል ንምዕጋድ ስለ ዝሰርሕ እዩ እዚ ድማ ጸቕጢ ደምና ብምንካይ ስሩዕ ኣገባብ ኣተነፋፍሳ ንክህልወና ይሕግዝ ብዘይካ ካፌን ዝያዳ ንቑሓት ንኽንከውን ስለ ዝሕግዘና ንኸይንጭነቕ ክከላኸለልና ይኽእል እንተኾነ ናብ ጭንቀት ምስ ተሸመምና ክንወስዶ ግን ተመካሪ ይኮነን ስለዚ ሓደ ካብቲ ንነዊሕ እዋን ክንገብሮ ዘለና ልኡም ለውጢ ኣነባብራ ደረጃ ጭንቀትና ንምንካይ ካፌን ዘለዎ ነገራት ካብ ምብዛሕ ምቁጣብ ካፌን ኣብ ከም ቸኮላታን ሻህን እውን ከም ዘሎ ብምዝካር ውሑድ ካፌን ምውሳድ እዩ ተመራፂ ብርግጽ ጭንቀት ዘለዎ ሰብ እንትኾንካ ኣብዚ እዋን እዚ ካብ መጠን ላዕሊ ካፌን ትወስድ እንተሊኻ ንጸገማትካ ባዕልኻ ዓቢ ኣበርክቶ ትገብረሉ ከም ዘለኻ ትረዳእ ሰብ ኣብዚ ዓለም እናነበረ ካብ ዝኾነ ጭንቀት ነፃ ይኽብል ኣይክእልን ነቲ ሓደ ጭንቀት ዝፈጥረሉ ነቲ ሓደ መምፅኢ ሽሻይ ክኸውን ይኽእል እዩ ግራት ሓሪሱ ማይ ዝፅቢ ሓረስታይ ደመና ምዝርኢ ዝናብ ካርምዩ ዝብል ተስፍኡ ሓፍ ክብል ግድን እዩ ፍርሒ ከቢድ ደመና ዘሎ ከዓ ብተመሳሳሊ ክስተት ጭንቀት ክጅምሮ ይኽእል ጭንቀት መሰረታውን ቀዋምን ኣካል መንነትካ ምዃኑ ክትኣምን እንተጀሚርካ ፍርሒ ወይ ጭንቀት ምስ ተሰማዓካ ካብኡ ቀልጢፍ ትወጻሉ ሜላታት ንኸተለሊ ይሕግዘካ ክኢላታት ንኣእምሮ ነዚ ኣገባብ ኣፈታትሓ ጭንቀት ግሮዝ ማይንድሰት ወይ ከዓ ዕብየታት ተሓሳስባ ኢሎም ይጽውዕዎም እዞም ቃላት ምስ ብልሕን ትምህርትን ተኣሳሲሮም ክጥቀሱ ሰሚዕኩም ትኾኑ እንተኾነ ግን ዝቕልቀሉ ዘሎ መጽናዕታት ከም ዝሕብርዎ እቲ ፍልይ ብዛዕባ ተመኮታት ጭንቀትና ብኸመይ ከብ እንሓስቦ እውን እዩ ዘመልክት ስለዚ ምስ ጭንቀት ዘለካ ርክብ ኣብ ግምት ኣቱ ጠቃሚ ክኸውን ከም ዝኽእል ምግንዛቡን ኣይትረስዕ ጭንቀት ከም ግዝያዊ ሓላፍ ኩነታት ክትርኢ እንተኽኢልካ ግን ሓደ ስጉምቲ ንቕድሚት ከይድካ ከም ዘለካ ተረዳእ ንጭንቀት ብፍጹም ኣይትፍርሐዮም
مباركة زخبركم من زخبركن تخاتلتي مدب لبونا نايلوم تحسو مدب لبونا أزكات الوطن حكم نيرو صباح بخلا أرستي خوان من رقمنا كساب شعو سلام والسبرخي بيلي مسوى البنا يبكي عتوت عصفورنا حضرك كون اللي مريض يا انت اخو واس زي